ኣብቲ መርዓ ተረኺቡ፣ ኣብቲ ዳስ ተረኺቡ፣ ኣብቲ ምሳሕ እተቐረበሉ ተረኺቡ። ክዳን ግን ኣይተኸድነን። ናይ መርዓ ክዳን ኣይተኸድነን። ኣታ ዓርከይ ኢልዎ እቲ ጎይታ፣ እቲ ንጉስ፣ ከመይ ክዳን መርዓ ዘይብልካ ናብዚ ኣቶኻ በሎ። ንሱ ግን ኣጽቀጠ። ሽዑ እቲ ንጉስ ንገላውኡ በሎም፣ ኣእዳዉን ኣእጋሩን ኣሲርኩም ኣብ ናይ ወጻኢ ጸልማት ደርብይዎ፣ ኣብኡ ብኽያትን ምሕርቃም ኣስናንን ክኸውን እዩ። ስለዚ ክዳን መርዓት ዘይተኸድነ፣ ክዳን መርዓት ዘይብሉ፣ ክዳን ብጽእና ዘይተኸድነ፣ ብስርዓት ምስ የሱስ ክርስቶስ ብንስሓ ተመሊሱ ጎይታ ኣብ ህይወቱ ዘየእተወ፣ ሪጀነሬትድ ዘይኮነ፣ ዘይተሓደሰ፣ ዘይተለወጠ፣ ከም ብሓድሽ ዘይተወልደ ብመንፈስ ቅዱስ፣ ኣብታ መንግስቲ ኣምላኽ ርስትን ዕጫን ግደን የብሉ። እቲ ፍርሃት ሕጂ ዘይተወልደ ከሎ ዝተወልደ መሲልዎ፣ ዘይተሓጽበ ከሎ ዝተሓጽበ መሲልዎ፣ ክዳን መርዓ ዘይተኸደነ ከሎስ ክዳን መርዓ ዝተኸድነ መሲልዎ ዝመላለስ ሰብ ከይህሉ ምእንቲ ክንጥንቀቕ። ስለዚ ወንጌል ምስ ተሰብከ እተድሕን እምነት ዝሕዙን ዘይተድሕን መሲላዊት እምነት ዝሕዙን ሰባት ከም ዝህሉ እዩ እዚ ምስላ ጎይታ ዝምህረና ዘሎ። ሰብ ርእይ ኣቢሉ ብሓደ ቆላሕታ ክፈልዮም ከም ዘይክእል ድማ ይእምተልና። እቲ ክርዳድ ምስ ጽቡቕ ዘርኢ ክዓቢ ከሎ፣ ክርዳድ ምዃኑ ክሳዕ ዝዓብን ፍሪኡ ክሳዕ ዝረአን ኣይፍለጥን እዩ። ልክዕ ስርናይ እዩ ዝመስል፣ ልክዕ ነቲ ጽቡቕ እኽሊ እዩ ዝመስል። ምንም ከተለልዮ ኣይትኽእልን ኢኻ። እቶም መሲላዊትን ዘይተድሕን እምነት ዝሓዙ ሰብ ድማ ፈሊኻ ንምፍላጦም ኣዝዩ ኣሸጋሪ እዩ። ኣብ መወዳእታ እዩ ኩሉ ዝገሃድ። ክርዳድ ምዃኑ ምስ ተፈልጠ ድማ፣ እቲ ፈራዲ ኣምላኽ እምበር ሰብ ከም ዘይኮነ እዩ እቲ ቃል ኣምላኽ ዝነግረና። ሕደግዎም፣ ብግዜ ቀውዒ ኸኣ ንዓጻዶ ቅድም ነቲ ክርዳድ እረይዎ፣ ክነድድ ድማ ብንዳእቲ እሰርዎ ክብሎም እየ ዝብል ሓረግ፣ እዚ ፍርዲ ናይ ኣምላኽ ከም ዝኾነ የፍልጠና። ኣብዚ ሒዝናዮ ዘለና ሕጂ ክፍሊ ግብሪ ሃዋርያት ሻምናይ ምዕራፍ፣ ስምዖን እቲ ጠንቋሊ እምነቱ ሓቀኛ እምነት ኣይነበረትን። ሓቀኛ ንስሓ እውን ኣይተነስሐን። ክሳዕ ብፍሪኡ ዝልለ ድማ ከም ሰዓቢ ክርስቶስ እዩ ዝፍለጥ ነይሩ። ፊልጶስ ግና ብዛዕባ መንግስቲ ኣምላኽን ብዛዕባ ስም ክርስቶስን፣ ስም የሱስ ክርስቶስን ኣበሲርዎም ምስ ኣመንዎ፣ ሰብኡትን ኣንስትን ተጠምቁ። ስምዖን ባዕሉ እኳ ደኣ ኣመነ፣ ምስ ተጠምቀ ኸኣ ምስ ፊልጶስ ለገበ ይብለና። ኣዝዩ ዘደናግር ዓይነት እዩ። እዚ ሰብኣይ ስምዖን ኣሚኑ ዶ ኣይኣመነን? ቃል ኣምላኽ ክነግረና ከሎ ኣመነ። ተጠሚቑ ዶ? ተጠመቐ። ሰዓቢ ዶ ኮይኑ? ምስ ፊልጶስ ለገበ ይብለና። ስለዚ ዘገርም ነገር እዩ ኮይኑ። እተድሕን እምነት ከም ዘይብሉ እተጋህደ ስምዖን ጠንቋሊ፣ ጴጥሮስን ዮሃንስን ደሓር ካብ የሩሳሌም ናብ ሰማርያ ምስ መጹ እዩ። ኣብ ጥቕሲ 18ን 19ን ከነንብብ ከለና፣ ስምዖን ከኣ መንፈስ ቅዱስ በቲ ምንባር ኣእዳው ሃዋርያት ከም እተዋህበ ምስ ረኣየ፣ እዚ ኢደይ ዘንብረሉ መንፈስ ቅዱስ ምእንቲ ክቕበልሲ፣ ንኣይ ከኣ እዚ ስልጣን እዚ ሃቡኒ ኢሉ ገንዘብ ኣውጽኣሎም። ጴጥሮስ ግና፣ እቲ ህያብ ኣምላኽ ብገንዘብ ክትገዝኦ ስለ ዝሓሰብካ፣ ወርቅኻ ምሳኻ ይጥፋእ። ልብኻ ኣብ ቅድሚ ኣምላኽ ቅኑዕ ስለ ዘይኮነ ኸኣ፣ ኣብዚ ነገርዚ፣ ኣበየናይ? ኣብ መንፈስ ቅዱስ፣ ኣብ ናይ ዘላለም ህይወት ምርካብ፣ ብመንፈስ ቅዱስ ምሕዳስ፣ ሪጀነሬትድ ምዃን፣ ኣብ ከም ብሓድሽ ምውላድ፣ እቲ መንፈስ ናይ ዘላለም ህይወት ክበካ፣ ኣብ ህይወትካ ትኣትወሉ ሰዓት፣ ከም ብሓድሽ ካብ ኣምላኽ ዝወልደካ መንፈስ ቅዱስ፣ ኣብዚ ግደ እዚ፣ ኣብዚ ነገር እዚ ግደን ርስትን የብልካን። ልብኻ ኣብ ቅድሚ ኣምላኽ ቅኑዕ ኣይኮነን። እምበኣርሲ ካብዚ ክፍኣት እዚ ተነሳሕ፣ እንደገና ንስሓ ተሰቢኹሉ። ነዚ ኣሚኑ ተጠሚቑ እተባህለ ኣብ ፊልጶስ ዝለገበ ስምዖን እንደገና ንስሓ ሰቢኹሉ ጴጥሮስ። ተነሳሕ ኢልዎ። ምናልባሽ ሓሳብ ልብኻ እንተተሓደገልካ ንእግዚኣብሔር ለምኖ። ኣብ ጥቕሲ 23 ዝበሎ ነስተውዕለሉ። ኣብ መሪር መርዝን ኣብ ማእሰርቲ ግፍዕን ምህላውካ እርእየካ ኣለኹ በሎ። ስምዖን ጠንቋሊ ኣብዚ ኩነታት እዚ እዩ ነይሩ ማለት እዩ። ኣሚኑ ተጠሚቑ ምስ ፊልጶስ ለጊቡ እናተባህለ ከሎ he was deceived። ኣብ ህይወት ምትላል እዩ ነይሩ። እተድሕን ሓቀኛ እምነት ኣይሓዘን እዩ። ኣይወነነን። ንጎይታ ኣይተራኸቦን። ሪጀነሬትድ ኣይኮነን፣ ኣይተሓደሰን እቲ ውሽጡ። እቲ ዝሞተ መንፈሱ ኣይተንስአን። ብመንፈስ ቅዱስ ኣይተሓደሰን ውሽጡ። ምስ ጎይታ ኣይተራኸበን፣ ኣይፈለጦን። ኢንካውንተር የብሉን። ስለዚ ኣብ ቤት ኣምላኽ ኮይንና ከምኡ ዝዓይነቱ ሰብ ከይንኸውን እቲ መልእኽቲ እውን ተጻሒፉልና ዘሎ ዘጠንቅቐና ንሕና። ትፈልጦ ዲኻ ጎይታ? ሕቶ። ትፈልጦ ዲኻ? Do you really repent and receive Christ? ናይ ብሓቂ ሕድገት ሓጢኣት ሓቲትካስ ክርስቶስ ኣብ ውሽጥኻ ስፍራ ሂብካዮ ዲኻ? የሱስ በጺሑካ ድዩ? ፍረ ንስሓ ኣብ ህይወትካ ይረአ ዶ ኣሎ? ፍረ ሪጀነሬሽን፣ ፍረ ምሕዳስ ናይ ውሽጥኻስ ኣብቲ ህይወትካን ኣካይዳኻንሲ ይረአ ዶ ኣሎ? ኣብ ኣተሓሳስባኻ ለውጢ ይረአ ዶ ኣሎ? ኣብ ውሳኔኻ ለውጢ ይረአ ዶ ኣሎ? እቲ ዘፍርሕ ቀደም ከይኣመንኩ ከለኹ ዝነበርክዎን ሕጂ ምስ ኣመንኩ ዘለኹ ምንም ፍልልይ የብሉን እንድሕር ትብል ኮይንካ ደው ኢልካ ምሕሳብ ዘድልዮ እዩ። ቀደም ዝነበረካ ኣተሓሳስባ ጎይታ ምስ ኣተወካ ህይወትካ ምስ ቀየሮ፣ ቀደም ዝነበረካ ሕማቕ ባህሪ ጎይታ ውሽጥኻ ምስ ኣተወ ምስ ቀየሮ፣ እቲ ስጋ ምስ ግብሩ ቀንጢጥካ ኣብ መስቀል ምስ ሰቐልካዮ፣ ብክርስቶስ ዝተፈጥረ ሓድሽ ሰብ ምስ ለበስካ፣ ኣብ ክልቲኡ ዘሎ ድሕሪ መስቀልን ቅድሚ መስቀልን ህይወት ይፈላለ። ቅድሚ መስቀል ዘሎ ህይወት ካልእ እዩ። ቅድሚ መስቀል ዘሎ ህይወት፣ ህይወት ዕብዳን እዩ፣ ህይወት ክሳራ እዩ፣ ህይወት ጸልማት እዩ፣ ህይወት ምጽላይ እዩ፣ ህይወት ቂምታ እዩ፣ ህይወት ዝተፈላለየ ዓይነት እዩ፣ ህይወት ስስዐ እዩ። ንየሱስ ክርስቶስ ኣብ መስቀል መጺኻ ህይወትካ ምስ ሃብካዮ፣ ንሱ ኸኣ ምስ ኣተወካ፣ ሰርጀሪ ምስ ገበረካ፣ ሰፈር ረኺቡ ልብኻ ምስ ወረሶ፣ ብመንፈስ ቅዱስ ውሽጥኻ ምስ ተመልአ፣ መቕደስ ኣምላኽ ምስ ኮንካ፣ ህይወትካ ምስ ሃብካዮ፣ ህይወቱ ድማ ንሱ ጎይታኻ ኣብ ህይወትካ ምስ ኣተወ፣ ድሕሪኡ ዘሎ ዝቕጽል ህይወትካ በበይኑ ይኸውን። ቀደም ትብሎ ህይወት ክህልወካ ናይ ግድን። ጎይታ ከይተቐበልኩ ከለኹ፣ ህይወተይ የሱስ ከይኣተዎ ከሎ፣ መንፈስ ቅዱስ ኣብ ውሽጠይ ከይመጸ ከሎ፣ ከይተሓደስኩ ከለኹ፣ እቲ ቀደም መጽሓፍ ቅዱስ ክንርኢ ከለና፣ ቀደም ንስኻትኩም ብምንታይ ኢኹም ነርኩም? ምዉታት ከም ዝነበርኩም፣ ዳሕራይ ግና ክርስቶስ ኣባኹም ምስ ኣተወ ህያዋን ከም ዝኾንኩም፣ ንሕና እውን ከይተረፈ ኢሉ ጳውሎስ ክዛረብ ከሎ፣ ብኹሉ ግብርና ዘይብቑዓት ሓጢኣተኛታት ነርና፣ ንኹላትና ግን ጎይታ መጺኡሲ ለዊጡና ኣድሒኑና ኢሉ ቀደም እናበለ ዝዛረቦ ጳውሎስ ነይርዎ። ጴጥሮስ ቀደም ዝብሎ ኣለዎ። ኩሎም እቶም ቅዱሳን ቀደም ዝብልዎ ኣለዎ። ቃል ኣምላኽ ክነግረና ከሎ፣ ከነንብቦ ከለና፣ ሰብ ቆሮንቶስ ንስኻትኩም ቀደም ኣብኡ ክትነብሩ ከለኹም፣ ቀደም ዝበሃል ነገርሲ ክህልወና ኣለዎ። ቀደም እቲ ቀደም ትፈልጡ ንሱ ኣይኮንኩን። እቲ ቀደም ዝነበርክዎ ናብራ ሕጂ ኣነ እሱ ኣይኮንኩን። እሱ ኣይኮነን እቲ ናብራይ፣ ካሊእ እየ። ተለወጠ ህይወት። ስለዚ እተድሕን እምነት ዘላቶ፣ እተድሕን እምነት ኣብ ውሽጡ ዘላ፣ ንጎይታ እተቐበለ ብሓቂ ብርትዒ ስፍራ ኣብ ህይወቱ ንጎይታ ዝሃበ፣ ከምቲ ቀደም ዝነበሮ ክኸውን ኣይክእልን እዩ። ስለዚ ስምዖን ክንሪኦ ከለና ናይ ቀደም ታሪኹ ዝተለወጠ ሰብ ኣይኮነን። ካብ ውሽጢ ርትዒ ሃልይዎ ብእምነት ጎይታ እተቐበለ እተለወጠ ኣይኮነን። ስምዖን ጠንቋሊ ኣብዚ ከምዚ ኩነታት ክበጽሕ ዝገበሮ እንታይ ከም ዝኾነ ክንምርምሮ ከለና፣ ኣብ ኣረኣእይኡ ዝነበረ ጌጋ እዩ። ቀዳማይ፣ ብዛዕባ ርእሱ ዝነበሮ ግጉይ ዝኾነ ኣረኣእያ ነይርዎ። ብዛዕባ ርእሱ። ካልኣይ፣ ኣብ ምድሓን ዝነበሮ ግጉይ ኣረኣእያ። ሳልሳይ፣ ብዛዕባ መንፈስ ቅዱስ ዝነበሮ ግጉይ ኣረኣእያ። ራብዓይ፣ ብዛዕባ ሓጢኣት ዝነበሮ ግጉይ ኣረኣእያ እዩ ኣብ ከምዚ ህሞት እዚ ዝሸመሞ። ስምዖን ጠንቋሊ ብዛዕባ ርእሱ ዝነበሮ ግጉይ ኣረኣእያ፣ ካብ ጥቕሲ 9 ጀሚርና ክነንብቦ ከለና ኣብኡ ነጊሩና ኣሎ። ስምዖን ዝበሃል ጠንቋሊ ሰብኣይ ግና ካብ ቀደም ሒዙ ኣብታ ከተማ ነበረ። ንሱ ኸዓ ዓብየ ብምባሉ ንህዝቢ ሰማርያ የስተንክሮም ነበረ። ካብ ንእሽቶኦም ኣስተውዕሉ፣ ክሳዕ ዓብዮም ኩላቶም እቲ ዓቢ ዝበሃል ሓይሊ ኣምላኽ እዚ እዩ እናበሉ ጽን ይብልዎ ነበሩ። ሓያሎ ዘመን ብጥንቁልኑ ስለ ዘስተንከሮም ድማ ጽን ይብልዎ ነበሩ ይብለና። መጽሓፍ ቅዱስ ከም ዝምህረና ካብ ደቂ ኣዳም ሓደ ሰብ እኳ ጻድቕ ወይ ሙሉእ ዝበሃል ከም ዘየለ ኣዳዕዲዑ እዩ ዝነግረና መጽሓፍ ቅዱስ። ብዛዕባ ስምዖን ክጽንዕ ከለኹ ኣዝዩ ዝገረመኒ እዩ። ርእሱ ኣምላኽ ዝቖጸረ ሰብ እዩ። ኢንካርኔትድ፣ ኣምላኽ ብስጋ ተገልጸ። ስምዖን ንርእሱ ኣምላኽ ብስጋ ዝተገልጸ ገይሩ እዩ ዝወስዶ ነይሩ። ስለዚ ኣብ ምድሪ ካብ ደቂ ኣዳም ዝኾነ ይኹን ጻድቕ ሙሉእ ኣምላኽ ክኸውን ዝኽእል የለን። እቲ ሓደገኛ ሰብ ብሓሳቡ ኣነ ብርእሰይ ሙሉእ እየ ኢሉ ክሓስብ ከሎ እዩ፣ ወይ ኣነ ብግብረይ ንኣምላኽ ከዕግቦ እኽእል እየ ክብል ከሎ እቲ ሓደገኛ መገዲ እዩ። ወይ ናተይ ሰናይ ግብሪ ኣብ ቅድሚ ኣምላኽ ብቑዕ ክገብረኒ ይኽእል ኢሉ ክኣምን ከሎ እቲ ሓደገኛ ነገር እዩ። ማለት ብግብረይ፣ ብመንፈዓተይ፣ ብጻዕረይ፣ ብመንነተይ እየ ዝጸድቕ ክብል ከሎ ኸዓ ሽዑ ኣብ መንደርህጾ ጥፍኣት ደው ኢሉ ከም ዘሎ እዩ መጽሓፍ ቅዱስ ዝነግረና። ቃል ኣምላኽ ክነግረና ከሎ ኢሳያስ ክንበ ከሎ ኣብ 64 ምዕራፍ ከምዚ ኢሉ ብዛዕባ እስራኤል፣ ኩላትና ከም ሓደ ርኹስ ኮና፣ ብዘሎ ጽድቅና ኸዓ ከም ጽዩቕ ክዳን እዩ። ኩላትና ከም ቆጽሊ ቀምሰልና፣ ኣበሳና ድማ ከም ንፋስ ይብቁጸና ኣሎ። ኩልና ከም ሓደ ርኹስ ኮና ኢሉ ኩሎም እስራኤላውያን፣ ኩሉ ዓለም፣ ኩሉ ወዲ ኣዳም፣ ኩሉ ሰብ ብዘይ ኣምላኽ ርኹስ እዩ። ብዘይ ኣምላኽ ጎደሎ እዩ። ብዘይ ኣምላኽ ምሉእ ኣይኮነን። ብዘይ ኣምላኽ ሓጢኣተኛ እዩ። ኩሎም ሓጢኦም፣ ክብሪ ኣምላኽ ከዓ ስኢኖም። ሓደ እኳ ጻድቕ የለን። ሓደ እኳ ንኣምላኽ ዝደልዮ የለን። ኩላቶም ኢሉ ቃል ኣምላኽ ጀነራሊ ብምሉእ ወዲ ኣዳም ዝሓለፈን ዘሎን ዝመጽእን ምኽንያት ሓጢኣት ኣዳም ጎደሎ ከም ዝኾነ፣ ሓጢኣተኛ ክብሪ ኣምላኽ ዝረሓቖ ከም ዝኾነ፣ ፈጺሙ ንኣምላኽ ከዕግቦ ዝኽእል ነገር ከም ዘይብሉ እዩ ዝነግረና። ስምዖን ጠንቋሊ ክንሪኦ ከለና ርእሱ ምስ ኣምላኽ ከመዓራሪ ዝፈተነ ሰብኣይ እዩ። ንሱ ናይ ኣምላኽ ከም ዝኾነን ዓቢ ኣምላኽ ድማ ዓቢ ሓይሊ ኣምላኽ ድማ ከም ዝውንን ገይሩ እዩ ርእሱ ዝሪኣ ነይሩ። እንታይ ዝርኢ ነይሩ ንሱ? ኣነ ኣምላኽ እየ፣ ሓይሊ ኣምላኽ ኣባይ ኣሎ፣ ዝደለኽዎ ክገብር ዝኽእል ሰብ እየ ኢሉ ዝሓስብ ዝነበረን ከምኡ ከም ዝኾነ ከዓ ንኩሉ ዘእመነ ሰብ እዩ ነይሩ። ፊልጶስ ወንጌላዊ ክሰብኽ ምስ ሰምዖ ኣብ ልቡ ዝሓሰቦ ነገር እኳ ምስ ፊልጶስ ምዃን ነቲ ዓቢ ተባሂሉ ዝጽዋዓሉ ዝነበረ ጉዳይ ዘጉልሕ ኣምር ገይሩ ይርእይዎ። እቲ ሰዓቢ ፊልጶስ ምዃን ነቲ ዓቢ ተባሂሉ ዝጽዋዓሉ ዘሎ ጉዳይ መሊሱ ዕብየት ክውስኸሉ ዘኽእሎ ጽቡቕ ዕድል ከም ዝኾነ እዩ ሓሲቡ እምበር ንምልዋጥ ህይወቱ ሓሲቡ ኣይኮነን ደድሕሪ ፊልጶስ ዝኸደ። ፌመስ ዝኾኑ ሰባት እቲ ፌመስነት ናቶም፣ እቲ ህቡባት ምዃኖም ናቶም፣ ካልእ ካብኦም ህቡብ ዝኾነ ልዕል ዝበለ እንድሕር ሪኦም ኩሉ ናብ ገጹ ክኸይድ ስለ ዝርእዩ እንታይ እዮም ዝገብሩ? ንዕኡ እንታይ ይገብርዎ? ዓርኮም፣ መሓዝኦም፣ ወዲ ጋንትኦም ይገብርዎ። እቲ ኣጋንኖ ዝወሃቦም ህቡባት ተባሂሎም ውሃ ዝበሃሉሉ ነገር ምእንቲ ከይርሕቆም። ስለዚ እዚ ካባይ ንላዕሊ ዝኾነ መጺኡ ኣሎ እሞ ክኸስር እየ ዝብል ዓይነት ምስኡ እንተተጸጋዕኩ፣ ምስኡ እንተለገብኩ፣ እቲ ንሱ ዝገብሮ ኸዓ ቀዲሐ እንተ ደኣ ተማሂረዮ፣ ከምቲ ንሱ ዝገብሮ ኸዓ እንድሕር ክገብር ክኢለ፣ ኣብቲ ዳሕራይ ገንዘብ ኣውፂኡ ክዕድጎ ዝደለየ እውን እሱ እዩ። ናይ ጠንቆልቲ ባህሪ፣ ናይ እዞም ትሪክ ዝገብሩ ባህሪ እንተርኢናዮም ዕርክነት ፈጥሩ እሞ እቲ ኣነ ዝፈልጦ ክነግረካ ክትገብሮ፣ ንስኻ ትፈልጦ ኸዓ ንገረኒ ይበሃል እዮም እሞ ሕጂ ከምኡ ዓይነት ትሪክ ዝገብር ካባይ ንላዕሊ መፂኡ ኣሎ እሞ ኣነ ምስኡ ክቐርብ ካብቲ ናቱ ትሪክ እቲ ዝገብሮ እቲ ነገር ኣነ ክረክብ እሞ ዳሕራይ ኣነ ኸዓ እንታይ ክኸውን ልዕል ኢለ ክረአ እቲ ኣምላኽ ኮይንካ በዓል ሓይሊ ኮይንካ ምርኣይ ከይጎድሎ ብዛዕባ ርእሱ ዝነበሮ ረኣያ ዝንቡዕ ስለ ዝኾነ ድኹም ፍጥረት ሰብ ምዃኑ ዝረስዐ ሰብ ስለ ዝኾነ ኣብቲ ኩነታት እቲ ክኣቱ ከሎ ንሪኦ። ዓብ ተባሂሉ ዝፅዋዓሉ ዘሎ ጉዳይ መሊሱ ዕቤት ክውስኽ ዘኽእሎ ፅቡቕ ዕድል እተኸፍተሉ ኮይኑ እዩ ተሰሚዕዎ ፊልጶስ ምስ ረኣየ። እዚ ብዛዕባ ርእሱ ዝነበሮ ዓብየ ኣምላኽ እየ ዝብል ኣረኣያ ድማ ትሕት ኢሉ ናብ ንስሓ ክመፅእ መኸላእታ ኮይኑ ዓጊቱ። ብዛዕባ ስምዖን ጠንቋሊ እቲ ናቱ ከመይ ከም ዝነበረ እቶም ተምሃሮ መፅሓፍ ቅዱስ ዝብልዎ ሓደ ሓደ ታሪክ ክነግረኩም እየ። ጥንቁልና ስምዖን እቶም ተምሃሮ መፅሓፍ ቅዱስ ከም ዝእምትዎ ከም ናይ ሚድያናውያን ሚዶ ፐርሻ ዝዓይነቱ ጥንቁልና እዩ ነይርዎ። እቲ ናይ ሚድዮ ፐርሻን ጥንቁልና ሳይንስን ቁፅርን ኣቁፅልትን ሱፐርስቲሸስ ዝኾነ ነገርን ምቁፃር ከዋኽብትን ዘስተንክሩ ምርኢታት ምግባርን ኣጋንንታዊ ዝኾነ ግብርታት ሓዋዊሱ ዝገብር ዝነበረ ናይ ጥንቁልና ስራሕ እዩ። ስምዖን ጠንቋሊ ድማ ጥንቁልኑ ከም ናይ ሚድዮ ፐርሻ እዩ ነይሩ። ከም ናይ ሚድያናውያን፣ ሚድያናውያን ፋየርስ፣ ሚድዮንን ፋየርስን ክንብል ከለና ኢራንን ኢራቅን እዩ። ኣብቲ ግዜ እቲ ሓያላት ዝነበሩ መጀመርያ ባቢሎናውያን ናቡኮዶኖጾር ከም ዝነበረ፣ ዳሕራይ እናጸንሐ ግን እቲ ናይ ባቢሎን መንግስቲ ኣብ ክልተ ክምቀል ከሎ ሜዶንን ፋርስን እዩ ኮይኑ፣ ናይ ሜዶንን ናይ ፋርስን ኣመራርሓን ኣካይዳን ከዓ ንፈልጦ ኢና። ኣብቲ ግዜ እቲ ዝነበሩ ጠንቆልቲ ከዓ ሓያላት ጠንቆልቲ ከም ዝነበሩ ይነግረና። ስምዖን ድማ ሓደ ካብቶም ናይ ሚድዮ ፐርሻ ዝኾኑ ናይ ሚድያናውያን ዓይነት ጥንቁልና ሳይንስ ኣለዎ፣ ቁፅሪ ኣለዎ፣ ኣቁፅልቲ ምጥቃም ኣለዎ፣ ሱፐርስቲሸስ ዝኾነ፣ እንታይ ኢና ንብሎ፣ ባህለት ኤላቤሎ ዝኾነ ዓይነት ፅንፅዋያት ዓይነት እሞ ግን ናይ ኣምልኾ ዓይነት ዝነግር ሱፐርስቲሸስ ዝኾነ ነገር ይጥቀም። እንደገና ከዓ መለኮታዊ ዝኾነ ናይ ኣጋንንቲ ኣሰራርሓ እውን ዘለዎ መስተንክር ነገራት ዝገብር፣ ከምኡ ዝገብሩ ዓይነት ኣብቲ ግዜ ስለ ዝነበሩ ስምዖን ከዓ ከምኡ ዝኾነ ዓይነት መገዲ እዩ ዝጥቀም ነይሩ ማለት እዩ። በዚ ከምዚ ዓይነት ግብሪ ጥንቁልና እንዳስተንከሮም ድማ ነቶም ህዝቢ ሰማርያ ንኹሎም ብዘይተረፍ ኣብ ትሕቲ ቁፅፅሩ የውዒልዎ። እቲ ቃል ኣምላኽ ኣብ ጥቕሲ 10 እንታይ ይብለና? ካብ ንእሽቶኦም ክሳዕ ዓብዮም ኩላቶም፣ ሕሰብዎ፣ ካብ ንእሽቶኦም ክሳዕ ዓብዮም ኩሎም ብኸተማ እቲ ዓብዪ ዝበሃል ሓይሊ ኣምላኽ እዚ እዩ ተቐቢሎም። እቲ ዓብዪ ዝበሃል ሓይሊ ኣምላኽ ዘለዎ እዚ እዩ እናበሉ ጽን ይብልዎ ነበሩ። ስምዖን ጠንቋሊ መለኮታዊ ሓይሊ ከም ዝውንን በቲ ዝገብሮ ዝነበረ መስተንክራት ንሰብ ሰማርያ ኣእሚንዎም ነይሩ። ስለዚ ከም ኣምላኽ ገይሮም ክርእይዎን ክቕበልዎን ድማ በቒዖም። እቶም ቀዳሞት ኣቦታት ቤተ ክርስቲያን ቸርች ፋዘርስ ዝበሃሉ ስምዖን ጠንቋሊ ከመይ ከም ዝኾነ እንታይ ከም ዝገበረ ክዛረቡ ከለዉ ሰራጺ እምነት ስነ ፍልጠታውያን ኖስቲሲዝም ዝበሃል፣ ግኖስኮ ዝበሃል ሰራጺ እምነት ስነ ፍልጠታውያን፣ ቅድሚ ሕጂ ነጊረኩም ኣለኹ። ብዛዕባ መልእኽቲ ዮሃንስ ክንዛረብ ከለና፣ ክንመሃር ከለና፣ ስነ ፍልጠታውያን እዞም ኖስቲሲዝም ዝበሃሉ፣ ኣግኖስቲሲስ ዝበሃሉ እንታይ ምዃኖም ነጊረኩም ነይረ። ገለ ቁሩብ ሎም መዓልቲ ከተንብሃልኩም እየ። ናይዚኦም መናፍቕ መበገስን ሰራትን ስምዖን ጠንቋሊ ኣብኡ እዩ ተበጊሱ። ስምዖን ንርእሱ ብስጋ እተገልጸ ኣምላኽ፣ ብስጋ እተገልጸ ኣምላኽ ገይሩ እዩ ዝሪኣ ነይሩ። እዚ ኣምላኽ እዩ ኢሎም ተቐቢሎሞ። ንሱ ኸዓ እንታይ ኢልዎም እዩ? ኣነ ሓይሊ ኣምላኽ ዝውንን ኣምላኽ እየ ኢልዎም ተቐቢሎሞ። ኣብ ታሪኽ ቤተ ክርስቲያን ትምህርቲ ስነ ፍልጠታውያን መናፍቕነት ናይ ኖስቲሲዝም ኣስሊኾም ዘእተዉ ድማ ሓደ ስምዖን ጠንቋሊ፣ ድሕሪኡ ኸዓ ሰዓቢኡ ዝነበረ መናንደር ዝበሃል ሰብኣይ እዩ። እዞም ክልተ ሰባት እዮም ኣብ ቤተ ክርስቲያን ኣብቲ ቀዳማይ ሰንችሪ ንጳውሎስ ዘዕገርገርዎ፣ ንዮሃንስ ዘዕገርገርዎ፣ ነተን ዝነበራ ማሕበራት ኣብ ቀዳማይ ሰንችሪ ብዙሕ ምንዋጽ ዘምጽኡ፣ እቲ ትምህርቶም ሕጂ እውን ኣብ ቤተ ክርስቲያን ዘሸግረና ዘሎ ትምህርቲ እዩ። ንስምዖን ብዛዕባ ርእሱ ግጉይን ዝንቡዕን ኣረኣእያ ስለ ዝነበሮ፣ ንርእሱ ማዕረ ኣምላኽ ገይሩ ይርእያ ስለ ዝነበረ፣ ሰይጣን ነቲ ትምህርቲ መናፍቕነት ስነ ፍልጠታውያን ኖስቲሲዝም ዝበሃል ኣብ ማሕበር ኣምላኽ ክኣቱን ክስዕርርን ተጠቒሙሉ እዩ። እዚ ትምህርቲ ስነ ፍልጠታውያን ኣብ ቀዳማይ ክፍለ ዘበን ኣዝዩ እናገንፈለ ስለ ዝኸደ፣ ሃዋርያት ነዚ ትምህርቲ መናፍቕነት ክምክቱ ዝጸዓርዎ ጻዕሪ ዘይተኣደነ እዩ። ብፍላይ ሃዋርያ ጳውሎስን ሃዋርያ ዮሃንስን ብዕቱብ ክሳዕ መወዳእታ እዮም ተቓዊሞሞ። ኣብቲ ነተን ሰበኻ ማሕበራት ዝጸሓፍዎ መልእኽቶም፣ ነቲ እምነት ስነ ፍልጠታውያን ከመይ ከም ዝበድህዎ ንርኢ። እዚ ትምህርቲ መናፍቕነት ስነ ፍልጠታውያን ድሕሪ ጳውሎስን ዮሃንስን ደው ኣይበለን፣ ቀጸለ ደኣ። ኣብዚ ሕጂ ዘለናዮ ክፍለ ዘመን 21 ዘመን እውን ትምህርቲ መናፍቕነት ስነ ፍልጠታውያን ይቕጽል ኣሎ። ኖስቲሲዝም። ኣብ መልእኽቲ ዮሃንስ ክንመሃር ከለና እንታይ ዝብል እምነት እዩ ነይርዎም? እዚ መንፈስ ኢና ዝብል ትምህርቲ ናይ ኣግኖስቲሲስ እዩ። መንፈስ እየ ዝብል ትምህርቲ ዝጀመሮ ስምዖን ጠንቋሊ እዩ። ስምዖን ጠንቋሊ እዩ። ብጣዕሚ ከነስተውዕለሉ ይግባእ እዩ ማለት እዩ። ስለዚ እቲ መንፈስ እንታይ እዮም ዝብሉ ነይሮም? እቶም ኖስቲሲዝም ብዙሕ ዓይነት ትምህርቲ እዩ ነይርዎም። ግኡዝ ዘበለ ሓጢኣተኛ እዩ። ግኡዝ ዘበለ፣ ግኡዝ ዘበለ እንታይ ክንብል ከለና እዩ? ስጋ ዝኾነ ግኡዝ ዘበለ ዝረአ፣ ዝተሓዝ፣ ዝጭበጥ ኩሉ እንታይ እዩ? ርኹስ እዩ። መንፈስ ዘበለ ዘይረአ፣ ዘይተሓዝ፣ ዘይጭበጥ ከኣ እንታይ እዩ? ንጹህ እዩ ይብሉ ነይሮም። ስለዚ ስጋና ዝገበርና እንተገበርና፣ እንተ ጾምና፣ እንተሕሳእናዮ፣ ድላይና እንተገበርናዮ፣ ስጋ ርኹስ እዩ። ጽድቂ ኣብ ስጋ የለን ይብሉ። መንፈስና ድማ ንጹህ እዩ። ዝገበርና እንተገበርና እንታይ ኣይንገብሮን ኢና? ኣይነርክሶን ኢና። በዚ ስጋና እንተሰረቕና፣ በዚ ስጋና እንተዘሞና፣ በዚ ስጋና ዝገበርና እንተገበርና መንፈስና ኣይትንከፍን እዩ። እቲ ዝብልዎ ዝነበሩ ኣብነት፣ ንኣብነት ዲያመንድ ውሰድ ትብሉ። ዝጥቀሙላ ውሪት ዝኾነት ኣብነት እያ እዚኣ። ነታ ዲያመንድ ወይ ነታ ወርቂ ወሲድካ እንዳ ጓሓፍ ደርብያ። ኣብቲ እንዳ ጓሓፍ ከኣ ምስቲ ጓሓፍ እንታይ ግበራ? ኣቋማጥዓያ። ሕውስ ውስ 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 ኣብላ። ደሓር ኣውጻያ። ተለዊጣ ዶ? ኣይተለወጠትን። ወርቂ ድያ? ወይስ ዲያመንድ ድያ? እንታይ ኮይና ኣብሉኻ? ተለወጠት። ከምኡ ድማ እዩ መንፈስና። እቲ ውሽጥና ድማ ከምኡ እዩ። ብስጋና ክንወድቕ ንኽእል፣ ክንዕንቀፍ ንኽእል፣ ክንሕሱ ንኽእል፣ ክንሰርቕ ንኽእል፣ ክንዝሙ ንኽእል፣ ዝኾነ ነገር ክንከውን ንኽእል ኢና። መንፈስና ግን ሓንሳእ ምስ ደሓነ ንዘለኣለም ድሒኑ እዩ፣ ምንም ዝኾነ ነገር የብሉን። ከምኡ ዝመስል ትምህርቲ ከሎ ዶ ሕጂ? እው። ኣሎ። ስለዚ መበቆሉ እቲ ትምህርቲ እቶም ቸርች ፋዘርስ ዝበሃሉ ድሕሪ ሃዋርያት፣ ሃዋርያት ምስ ከዱ ቤተ ክርስቲያን ዝመርሑ ዝነበሩ ቸርች ፋዘርስ ተባሂሎም ኣብቲ ቀዳማይን ካልኣይን ስጋዕ ሳልሳይ ሰንችሪ ዝነበሩ ኣቦታት ናይ ስምዖን ጠንቋሊ ትምህርቲ ኖስቲሲዝም ክሳዕ መወዳእታ ተቃወምዎን ከም መናፍቕነት ሪኦም ዝተቓለስዎን ኣብ ጽሑፍ ከነንብብ ተደሊና፣ ሳይመንስ መሲያኒክ ክሌም፣ ስምዖን ጠንቋሊ መሲሐ ዝበሎ ብጄ ብራውን፣ ሃሮልድ ጄ ብራውን፣ ሃረሲስ ዝብል ኣብ 1984 ተጻሕፈ መጽሓፉ ኩሉ ዘርዚሩ እቲ ታሪኽ ነጊርዎ ኣሎ። መሲሐ ኢሉ ስምዖን ጠንቋሊ ቀጺሉ ነይሩ እዩ ማለት እዩ። እቲ ትምህርቱ ኸዓ ክሳብ ሕጂ ይቕጽል ኣሎ። ካልእ ዮሃንስ ኣብ መልእኽቱ ሓጢኣት እናገበርናስ ሓጢኣት የብልናን እንተበልና ንሕሱ ኢልዎ ዘሎ ንዕኦም እዩ። ኣብቲ ግዜ እቲ ሳዕሪሩ ዝነበረ ትምህርቲ እዩ። የሱስ ክርስቶስ ብመንፈስ ጥራይ እዩ ጸዲቑ፣ ብመንፈስ ጥራይ እዩ ተሲኡ። እታ መዝሙር ኣብ ጢሞቴዎስ ዘላ እቲ ዝሞተ የሱስ ክርስቶስ ብመንፈስ፣ እቲ ምስጢር ኣምልኾ ዓብዩ እዩ። እቲ ብስጋ ተገልጸ፣ ብመንፈስ ጸደቐ፣ ናብ ዓለም ተሰብከ፣ ብኣህዛብ ተኣምነ፣ ናብ ሰማይ ዓረገ ዝብል ትምህርቲ የሱስ ክርስቶስ ብመንፈስ ከም ዝተንስአ እምበር ብስጋ ከም ዘይተንስአ፣ የሱስ ክርስቶስ መንፈስ ከም ዝኾነ ጥራይ እምበር፣ ስጋ ከም ዝለበሰ ዘይኣምኑ ፍሉይ ዝኾነ ትምህርቲ እቲ ናይ ዶኬ ዝብል መሲላውነት፣ ስጋ ዝመስል እምበር ናይ ብሓቂ ስጋ ኣይነበሮን ኢሎም ዝምህሩ ዝነበሩ እዞም ኖስቲሲዝም እዮም ማለት እዩ። ልክዕ ከምዚ ናይ እስላም እዩ። ንምስልምና ኣመሳሰል እዩ። የሱስ ሞይቱ ተራእይኩም እምበር ኣይሞተን። ስጋ ዘይብሉ ዝመውት ስጋ ኣይኮነን ነይርዎ። ተራእይኩም እዩ ከምኡ። ክመውት ኣይክእልን እዩ እናበሉ ዝዛረቡ ናይዞም ኖስቲሲዝም ትምህርቲ እዩ ማለት እዩ። ኣብ ዝተፈላለየ እናሳዕረረ ዝኸደ መበገሲኡ ግን መን እዩ? ሕጂ ክንሪኦ ከለና መበቆሉ መሰረት ናይ ኣግኖስቲሲስ ትምህርቲ ካበይ እንተኢልና ካብ ስምዖን ጠንቋሊ። ስምዖን ጠንቋሊ ርእሱ ከም ኣምላኽ ዝርኢ ዝነበረ ሰብ ማለት እዩ። ስለዚ ስምዖን ጠንቋሊ ዘይተድሕን እምነት ክትህልዎ ዝኸኣለት ወይም እሳ ጥራይ ዘይተድሕን እምነት ጥራይ ኣላቶ ዘይኮነስ ኣብ ታሪኽ ቤተ ክርስቲያን ድማ ጸሊም ነጥቢ ሓዲጉ ዝኸደ ጠንቋሊ እዩ። ኣይደሓንን። ንምድሓን ተዋህቦ ዕድል ኣይተጠቕመሉን። ኣብቲ ግዜ እቲ ጴጥሮስ ምስ በሎ እንታይ ኢልዎ? ተነሳሕ። ኣብ መሪር መርዝን ኣብ ግፍዕን ኢኻ ዘለኻ። ገንዘብካ ምሳኻ ይጥፋእ። ነቲ ናይ ኣምላኽ ነገር ብገንዘብ ክትዕድጎ ስለ ዝሓሰብካ እርእየካ ኣለኹ። ኣብ ክፉእ ኢኻ ዘለኻ። ተኣሲርካ ኣይተፈታሕካን። ኣብ ማይ ግን ተጠሚቑ እዩ። ብስመ ኣቦን ወልድን መንፈስ ቅዱስን ተጠሚቑ። ኩሉ ሰብ ኣሚኑ ጎይታ ክቐበል ከሎ ኣብኡ በቃ፣ he was just በቃ፣ ኣምላኽ እቐበል ኣለኹ። ስምዖን ከማን ኣሚኑ ኢላ ኸዓ ክንደይ ሰብ እውን ከምኡ ኢላ ኣላ ማለት እዩ። ተድሕን እምነት ኣይነበረቶን ስምዖን። ናይ ብሓቂ ካብ ርትዒ ካብ መንፈስ ቅዱስ ዝተንከፎም ወይ ኣነ ሓጢኣተኛ ንዓይ ንሓጥእ ሰብ ንዓይ ንሓጥእ መሓር ከይበለ ከይተጣዕሰ ኣብ ውሽጡ ወቐሳ ናይ ሓጢኣት በደለኛ ምዃኑ ከይተፈለጦ እግዚኣብሔር ንዓይ ንሓጥእ መሓር። እቲ ኣብ ክርስቶስ ዝገበርካዮ፣ ብክርስቶስ ዝገበርካዮ ናይ ምድሓን ነገር ደምካ ዘፍሰስካ ወዲ ኣምላኽ የሱስ ክርስቶስ ንምድሓነይ ብቑዕ ተቐቢለዮ ኣለኹ ኢልካ ከይኣመንካ ኣይትድሕንን ኢኻ። ስለዚ ክንደይ ሰባት እዮም ኣብ ጎይታ ምስ ቀረብና ኣብቲ መንግስተ ሰማይ ምስ ከድና ብዙሕ ሳርፕራይዝ እዩ ዘሎ። ብዙሕ ሳርፕራይዝ። እግዚኣብሔር ሓልወና። ናይ ብሓቂ ጽሩይ እምነት ሒዝና ሕጂ ብኻልእ እንተሓዘሉ ካልእ እንሓስበሉ ግዜ ኣይኮነን። እዚ ኮይኑ እዚ ኮይኑ እንብለሉ ግዜ ኣይኮነን። ናይ ህይወት ጉዳይ እዩ ክርስትና። ኣብ ቅድሚ ጎይታ ሓደ ግዜ ደው ክብል እየ። ሕብረት ምስ መንፈስ ቅዱስ ኣለኒ ድዩ? ሕብረት ምስ ጎይታ ኣለኒ ድዩ? ውሽጠይ ጎይታ ወሪስዎ ድዩ? ዝፋን ልበይ ጎይታ ተቐሚጥዎ ድዩ? ጎይታ ፈልጦ ድዩ? ንሱ ኸፈልጠኒ ድዩ? ኣብቲ ጉንዲ ጠቢቐ ኣለኹ ድዩ? ኣይጠበቕኩን። ናይ ጎይታ ድየ ኢልና ርእስና እናመርመርና ምስ ጎይታ እንጠብቀሉ ሰዓት። እምበር ኣብ ካልእ ሓሸውየ ንኸደሉ ግዜ ኣይኮነን። ግዜ ሓፂር። እተድሕን እምነት ወኒነ ኣለኹ ድየ ወይስ መሲላዊት እምነት እየ ሒዘ ዘለኹ? ጎይታ ምሕረት ግበረለይ። መሲላዊት እምነት ሒዘ እንተለኹ ኣናግፈኒ። ብፍጹም ምሳኻ ክራኸብን ክጋጠምን ብሓቂ ክፈልጠካን ናትካ ገንዘብካን ጥሪትካን ክኸውን፣ ከምቲ ኣብ ጽሑፍ ኣብ ተጻሒፉ ዘሎ፣ ኣነ ማሕደርካ ክኸውን፣ መንፈስ ቅዱስ ዝሰፍሮ ማሕደር ናትካ ክኸውን፣ ቅድስተ መቕደስካ ክኸውን፣ ውሽጠይ ብኣኻ ክምላእ። ከምቲ ጳውሎስ ክጽሊ ከሎ፣ ኣብቲ ኩሉ ዝኽእል ኩሉ ካብኡ ዝኾነ ኣምላኽ ብብርከይ እምብርከኽ ኣለኹ፣ ኣብቲ ናይ ውሽጢ ሰብኩም ብመንፈሱ ክትብርትዑ፣ ኣብ ፍቕሪ ሱር ክትሰዱ፣ ክርስቶስ ብምልኣት ኣባኹም ክሓድር፣ ነታ ፍቕሪ ክርስቶስ ከኣ ምግፋሓን ምንዋሓን ምዕባያን ምዕማቋን ክትፈልጥዋ፣ ሓለፍ ዝበለ ፍቕሪ ክርስቶስ ክትፈልጡ እጽልየልኩም ኣለኹ። ኣዒንቲ ልብኹም በሪሁ፣ ተስፋ ጽውዓኹም እንታይ ምዃኑ ምእንቲ ክትርእዩ፣ ምእንቲ ከተስተውዕልዎ፣ ክትፈልጥዎ፣ ምድሓንኩም ክትፈልጡ፣ ተስፋኹም ክትፈልጡ፣ ተመኩራዊ ፍልጠት ዘለኩም ክትኮኑ። እፈልጦ እየ ምስ በልኩምሲ ንድሕሪት ዘይትምለሱ። እፈልጦ እንድየ፣ ጎይታ ናተይ እዩ ምስ በልኩምሲ ካልእ ክምህ ዘብለኩም ወይ ዝመልሰኩም ነገር ዘይብልኩም። ዓለም ንድሕሪት ኣይትመልሰኩም፣ ዝኾነ ኩነታት ንድሕሪት ዘይመልሰኩም። ናይ ጎይታ እንድየ እሞ፣ ጎይታ እፈልጦ እንድየ እሞ ናበይ ክኸይድ? ናበይ እሞ ክኸይድ? ክሳዕ እትብሉ፣ ክሳዕ እትፈልጥዎ፣ ክትሕዝዎ ንጎይታ። እቲ ዓቢ መልእኽቲ ንሱ እዩ። ጎይና፣ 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 ጎይናስ ብስምካ ዶ ኣታ ጎይታ ኣይተነበናን? ብስምካ ዶ ኣጋንንቲ ኣውጻእናን? ሓይልታት ዶ ኣይገበርናን? ኣይፈልጠኩምን እየ። ኣይፈልጠኩምን። ንፍለጦ ጎይታ። ንሱ ይፍለጠና፣ ንሕና ንፍለጦ። ንፍለጦ። መሲላዊት እምነት ዘይኮነስ ናይ ብሓቂ እተድሕን እምነት፣ ብፍሪኣ እትግለጽ እምነት፣ ፍረ ዘለዋ እምነት፣ ኣፍኣዊት ዘይኮነት እምነት፣ ንእግዚኣብሔር እተኽብር እምነት፣ ከም ናይ ኣብርሃም ዝኾነት እምነት፣ ከምቶም ቅዱሳን ኣቦታት ዝሓዝዋ ሓቀኛ እምነት፣ ብርትዒ እምነት ዝሓዝና ሰባት ክንከውን እዩ እቲ ቃል ኣምላኽ ዝምዕደና። ሓደ እኳ ካባናሲ ንድሕሪት ዝተርፍ ዘይብልና፣ ሓደ እኳ ሰማይ ከይዱ ቅድሚ ጎይታ ከይዱስ ዝሓፍር ሰብ ዘይብልና፣ ብሓቂ ኩላትና ትብዓት ተሰሚዑናስ ኣብ ቅድሚ ጎይታ፣ ጎይታ እቲ ዝሃብካንን ዝበልካንን ኩሉስ ኣሚነዮን ገይረዮን እነሆልካ ከኣ ንብሎ። ገጹ እናረኣናስ ዝብርሃና ሰባት፣ ንሕጎስ ሰባት ክንከውን እቲ ቃል ኣምላኽ ዝምዕደና ማለት እዩ። ክብሪ ንኣምላኽ። ስለዚ ስምዖን ኣምላኽ ርእሱ ምስ ኣምላኽ ስለ ዘተዓራረየ፣ ብዛዕባ ርእሱ ዝነበሮ ግጉይ ኣረኣእያ ናብ ሓቀኛ እምነት ከይበጽሕ ከልኪልዎ እዩ ማለት እዩ። ክብሪ ንኣምላኽ ይኹን። እታ ካልኣይቲ ኣብ ሓቀኛ እምነት ከይበጽሕ ኣብ ምድሓን ዝነበሮ ግጉይ ኣረኣእያ ዕንቅፋት ከይንዎ። ኣብ ጥቕሲ 12፣ ጥቕሲ 13 ዘሎ ኣብ ዝመጽእ ግዜ እንታይ ከም ዝዓንቀፎ ስምዖን ክንርኢ ኢና። ክብሪ ንኣምላኽ ይኹን።